እዝመጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም ኣብ መላእ ዓለም ኮንኩም መደባት መስትያት ቤትና ትከታተሉ ዘለኹም ክቡራትና ናይ ሰንበት ፍሉይ መደብና ሒዝና ቀሪብና ኣለና ሰናይ ምክትታል ኣብ ደቡባዊ ክፋል ኣፍሪቃ እትርከብ ሃገረ ሞዛምቢክ ክሳብ 1975 ኣብ ትሕቲ ግዝኣት ፖርቱጋልያ ነይራ እዛ ሃገር ሃብታም ሃገር ንኽትከውን ዝገብራ ኩሉ ዓይነት ጸጋታት ትውንን ጽሩይን ንበጻሕቲ ሃገር ምቹእ ዝኾነ ገማግም ባሕሪ ደስ ዘብል መልክዓ ምድሪ ኣብ ገማግም ህንዳዊ ውቅያኖስ ካብ ኩሉ ንላዕሊ ኸኣ ኣብቲ ሃገር ዘሎ ዕቑር ሃብቲ ጋዝ ኣብ ዓለም ካብ ዘለዉ ካብቶም ዝዓበዩ ስለ ዝምደብ ንሞዛምቢክ ተባሃጊ ትገብራ ኮይኑ ግን ኣብዚ ሃገር ካብ 2017 ዓ.ም ንድሓር ኣብቲ ዕቑር ሃብቲ ዘለዎ ሰሜናዊ ክፋል ናይ ሞዛምቢክ ብዳዕሽ ዝሕገዝ ጃሃዳዊ ምንቅስቓስ ጸገማት ፈጢሩ ይርከብ ሞዛምቢክ ከዓ ሎሚ ምልኩዕ ገማግም ባሕሪ ማእለያ ዘይብሉ ዕቑር ጋዝን ጃሃድን ተፈራሪቖም ኣለዉ ሞዛምቢክ ኣብ ደቡብ ምብራቕ ኣፍሪቃ ኣብ 800,000 ኳድራት ኪሎ ሜትር ስፍሓት ተደኩናት ትርከብ ካብ ኤርትራ ዳርጋ ብ6 ዕፅፊ እትዓቢ ዓባይ ሃገር እያ ምስ ታንዛንያ ማላዊ ዛምቢያ ዚምባብዌ ደቡብ ኣፍሪቃን ኢስዋቲኒን ከዓ ትዳወብ ብባሕሪ ድማ ምስ ማዳጋስካር ደሴታት ኮሞሮስን ፈረንሳዊት ደሴት ማዮትን ትራኸብ ሞዛምቢክ ኣስታት 2500 ኪሎ ሜትር ዝነውሓቱ ብፅሩይ ፃዕዳ ሑፃ ዝማዕረገ ገማግም ባሕሪ ትውንን ሃገር እያ ኣደ ልሙዕን ስቡሕን ምድሪ ምስ ዝተፈላለዩ እንስሳታት ዝኾነት እዛ ሃገር ዝተፈላለዩ ካልኦት ጸጋታት እውን ዝሓቆፈት እያ ሊምፓፖ ዛምቢዚ ዝበሃሉ ሩባታት ሞዛምቢክ ብዙሕ ናይ ማይ ሃብቲ ኣለዎም ኣብ ከርሲ እዛ ሃገር ከም ፎስፌት ከሰል ወርቅን ካልእ ዓይነት ማዕድናትን ተቐቢሮም ኣለው እቲ ቐንዲ ነዛ ሃገር ዓብ ምንጪ ሃብቲ ዝኾነ ግን ኣብ ሰሜናዊ ክፋል ዘሎ ዕቑር ናይ ጋዝ ሃብቲ እዩ 4530 ቢልዮን ኩቢክ ሜትር ዝግምገም ዕቑር ጋዝ ሞዛምቢክ ንሰደድ እንተውዒሉ እዛ ሃገር ኣብ ውሽጢ 10 ዓመታት ጥራሕ ኣብ ዓለም ድሕሪ ኣሜሪካ ቀጠርን ኣውስትራልያን ራብዐይቲ ዝበዝሐ ጋዝ እተፍረ ሃገር ክገብራ ተኽእለኹም ዘሎ ይግመት ኣብ 15-16 ክፍለ ዘመን ፖርቱጋላውያን ናብ ኤስያ ወይ ናብ ህንዲ ብመራኽብ ኣብ ዝገሽሉ ንሞዛምቢክ ከም መዕረፊትን መሰጋገሪትን ይጥቀሙላ ስለ ዝነበሩ ኣብቲ እዋን ኣብ ገማግም ሞዛምቢክ ዕሙር ናይ በራዩ ወርቅን ካልእን ንግዲ ይካየድ ነይሩ ኣብ 1951 ፖርቱጋል ንሞዛምቢክ ግዝኣታ ምዃና ኣወጀት ናይቲ ሽዑ እዋን ናይ ፖርቱጋል መራሒ ዝነበረ ኣንቶኒዮ ደ ኦሊቨራ ሳላዛር ከዓ ኣብ ሞዛምቢክ ናይ ሕርሻን ኩሉ ዓይነትን ምንቅስቓሳት ገበረ በዚ ሕጉሳት ዘይነበሩ ሞዛምቢካውያን ኣብ 1962 ንሓርነት ሃገሮም ኣብ ርእሰ ከተማ ታንዛንያ ኣብ ዳርኤ ሰላም ፍረሊሞ ዝተባህለ ዕጥቃዊ ቃልሲ ኣበጊሶም ክቃለሱ ጀመሩ ካብ 1964 ክሳብ 1975 ምዝዛም መግዛእቲ ፖርቱጋል ኣብ ሞዛምቢክ ቃልሶም ብተግባር ቀጸሉ ኣብ መወዳእታ ሞዛምቢክ ብሳሞራ ማርሴል 1975 ነፃ ሃገር ምዃና ንዓለም ኣወጀት ኣብቲ እዋን ሞዛምቢክ ኣዝያ ድኻ ሃገር ስለ ዝነበረት ናብ ሶቪየት ሕብረት ክትጽጋዕ ተገዲዳ ነበረት ኣይጸንሐን ኣብቲ ሃገር ኣብ 1977 ኩናት ሕድሕድ ተላዕለ ፍረሊሞን ሬናሞን ዝበሃሉ ጉጅለታት ከዓ ንሓድሕዶም ኣብ ቁርቁስ ኣተዉ ፖለቲካዊ ምንቅስቓስ ሬናሞ ነቲ ኮሚኒስታዊ መራሒ ናይቲ ሃገር ከዓሉ ኣበርቲዑ ቃልሱ ኣሓየለ ኣብ ውሽጢ 15 ዓመታት ጥራሕ ከዓ 1 ሚልዮን ህዝቢ ተቐትሉ ካብ 4-5 ሚልዮን ህዝቢ ከዓ ተሰደዱ ኣብ ዓመት 1992 ግን ኣብ ሮማ ኢጣልያ ናይ ሰላም ስምምዕ ተፈረመ ሞዛምቢክ ኣብ ከቢድ ድኽነት ተሓለት ሞዛምቢክ ካብ ኩናት ኣዕረፈት ብብልሽውናን ጎንፅታትን ግን ምሕማሳ ቐጸለት ኣብቲ ዕቑር ሃብቲ ጋዝ ዘለዎ ዞባ ከዓ
ናይ ጅሃድ ምንቅስቃስ ተበገሰ። እዚ ስለምንታይ ከም ዝተላዓለ ንምግንዛብ ብዛዕባ ኣብ ሞዛምቢክ ዘለዉ እምነታት ክንርኢ ኢና። ሞዛምቢክ ብዝተፈላለዩ ብሔራትን ሃይማኖታትን ዝቆመት ሃገር እያ። እቶም ገዛእቲ ፖርቱጋላውያን ካቶሊካዊ እምነት ሒዞም ብምምፅኦም ሎሚ ሞዛምቢክ 30 ሚታዊት ካብ ህዝባ ካቶሊካውያን እዮም። ክንደኦም ዝኾኑ ናይ ፕሮቴስታንት ተኸተልቲ ዘለዉ ኮይኖም ኣመንቲ እምነት ምስልምና ከዓ 20 ሚታዊት ይሽፍኑ። እዞም ተኸተልቲ እምነት ምስልምና ኣብ ሰሜናዊ ክፋል ሞዛምቢክ ኣብ ዞባታት ኒያሳን ካቦ ደልጋዶን እዮም ዝቕመጡ። እዚ ዞባ ከዓ እቲ ልዑል ዕቑር ሃብቲ ጋዝ ዘለዎ ዞባ እዩ። ሎሚ ኣብዘን ዞባታት ናይ ጅሃድ ምንቅስቃሳት ይካየድ ኣሎ። ርእሰ ከተማ ሞዛምቢክ ማለት ማፑቶ ኣብ ደቡባዊ ጫፍ ትርከብ ኮይና ዞባ ካቦ ደልጋዶ ከዓ ኣብ ሰሜናዊ ጫፍ ናይዚ ሃገር እዩ ዘሎ። በዚ ምክንያት እዚ ዞባ ዝተረስዐን ድኻን ዞባ ኮይኑ እዩ ፀኒሑ። ኣብኡ ዘሎ ድኽነት ዘረባ ይብሉን። ኣብዚ ቀረባ እዋን ኣብዚ ዞባ ከቢድ ናይ ማይ ዕልቕልቕ ብምግጣሙ ተወሳኺ ፀገም ኮይኑ ነይሩ። ብተወሳኺ ኣብዚ ዞባ ዝተፈላለዩ እምነት ዘለዎም ህዝቢ ስለ ዝቕመጡ ጎንፅታት ኣሎ። እቶም ሎሚ ኣኽረርቲ ኮይኖም ጅሃዳዊ ምንቅስቃስ ዘካየዱ ዘለዉ ሞዛምቢካውያን ኣብ ሱዳን፣ ግብፅን ስዑድ ዓረብን ሰልጢኖም ዝመፁ እዮም። ኣብ 2015 ኣብ ደቡብ ታንዛኒያ ድሓር ከዓ ናብ ሰሜናዊ ክፋል ሞዛምቢክ ብምስጋር ሽበራዊ መጥቃዕቲ ክፍፅሙ ጀመሩ። ኣብ ዓመት 2020 ኣብ ወሳኒት ወደባዊት ከተማ መጥቃዕቲ ድሕሪ ምፍፀሞም ድሕሪ 2 መዓልታት ንከተማ ኮሳንጋ ሓመድ ገበርዋ። እቲ መጥቃዕትታት ከዓ ቀስ ብቀስ ናብ መላእ ሰሜናዊ ክፋል እቲ ሃገር ለሓመ። ህዝቢ ሞዛምቢክ በዚ ምክንያት ካብ ናይ ድኽነት ዶብ ንታሕቲ እዩ ዝነብር። ኣብዚ ዓመት ኣብ ዝወፀ ንምዕባለ ደቂ ሰባት ዝልክዕ ደረጃ ሞዛምቢክ ካብ 188 ሃገራት መበል 180 ተሰሪዓ ትርከብ። እቲ እናወሰኸ ዝመፅእ ዘሎ ቁፅሪ ህዝቢ ሞዛምቢክ ብሓገዝን ብረድኤትን እዩ ዝነብር። ሞዛምቢክ ነፃ ክትወፅእን ከላ ቁፅሪ ህዝባ ኣስታት 10 ሚልዮን እዩ ነይሩ። ሎሚ ኣብ ሞዛምቢክ ከባቢ 30 ሚልዮን ህዝቢ ይነብር። ክሳብ 2050 ዓመተ ምህረት ከዓ እዚ ሃገር ኣስታት 60 ሚልዮን ህዝቢ ክህልዋ ከም ዝኽእል ይግመት ኣሎ። ኣብዚ ናይ ሞዛምቢክ ናይ ጋዝ ሃብቲ ኣብ ምፍሓር ዝርከቡ ኩባንያታት ኢጣልያዊ ኢኒ፣ ፈረንሳዊ ቶታል፣ ኣሜሪካዊ ኣናዳርኮ፣ ቻይናዊ ሲኤምፒ፣ ሩስያዊ ሮስነፍ ከምኡ ውን ሃገራት ታይላንድ፣ ብራዚል፣ ህንድን ጃፓንን እየን። እምበኣር ሞዛምቢክ ሎሚ ኣብ ክልተ ነገር ተቐርቂራ ኣላ። በቲ ሓደ ዕቑር ሃብታ ከም ፅቡቕ ዕድል ዝጥቀስ ኮይኑ በቲ ሓደ ሸነኽ ድማ ጅሃዳዊ ምንቅስቓስ ፈጢሩላ ዘሎ ሕማቕ በሰላ እዩ። ኣሜሪካ ኣብ መጋቢት 2021 ንመንግስቲ ሞዛምቢክ ብዓቕሚ ሰብ ክሳብ ብወተሃደራት ክትሕግዞ ከም እትደሊ ገሊፃ ነይራ። ኣሜሪካ ምስ ሽበራውያን እተካይዶ ዝነበረት ቃልሳ ቀኒሳቶ እኳ እንትኾነት ኣብ ሞዛምቢክ ዘለዋ ዓብዪ ጥቕሚ ግን ነታ ኣብዚ እዋን ኣብ ሞዛምቢክ ዓብ ወፍሪ ኣውፊራ ዘላን ቀንዲ ኣለቃሒት ገንዘብ ዝኾነት ቻይናን ኩሉ ዕድላት ንበይና ክትጥቀመሉ ክትሓድጋ ኣይመረፀትን። ኣብ ኣፍሪቃ ዝርከባ ሃገራት ብተፈጥሮ ፀጋታት ዘቕበባ እየን። ብሰንኪ ናይ መራሕተን ብልሽውና ሕፅረት ትምህርቲ ህዝበንን ናይ ደገ ምትእትታውን ግን ህዝባ ኣብ ዘስካሕክሕ መነባብሮ ይርከብ። ክቡራት ተኸታተልቲ መስትያት ቤትና እዚ ሎሚ ዘቕረብናልኩም መደብ ካብ ጀርመናውን ፈረንሳውን ማዕከን ዜና ዝተለቃሕናዮ እዩ ነይሩ። ፅባሕ ብካልእ ርእሲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ